ኣብ ዝሓለፈ ቅንያት ኣብ ዝተፈላለያ ኮሌጃትን መሰልጠኒ ማእከላትን በብዝተፈላለየ ዓውድታት ትምህርትን ሞያን ብቑዕ ትምህርቲ ዝቐሰሙ ዜጋታት ትምህርቶም ብዓወት ድሕሪ ምዝዛሞም ብኽብ ዝበለ መዓርግ ክምረቑን መብጽዕዖም ንልምዓት ሃገር ከረጋግጹን ኢና ተዓዚብና። ኣብዚ ከምዚ ዝኣመሰለ ህሞት ኢና እምበኣር ፍሉይ ትዕዝብቲ ዘጓነፈና። ኣቶ ወልዱ ተኽላይ ምስ ደቁ ሄለን ልዋም ኣብ ሓደ ቅንያት ዕለተ መመረቕትኦም እንክጽምብሉ ኣብቲ ከባቢ ፍሉይነት ፈጢሩ። ፍሉይ ስምዒትን ተድላን ከኣ ሰፊኑ። ኣቶ ወልዱ ተኽላይ ኣብ እዋን ገድሊ ንናጽነት ክሳብ ሻድሻይ ክፍሊ እዩ ተማሂሩ። ድሕሪ ናጽነት ምምጽኡ ኸኣ ኣብ ዝተፈላለዩ ዞባታት ኤርትራ ዝርከብ ማእከል ምእራምን ተሃድሶን ተመዲቡ ስርሑ የሰላስል ነይሩ ብሞያ ሕክምና። ኣነ ካብ መጀመርታ ኣትሒዘ ናይ ትምህርቲ ድሌት ነይርኒ። ብሰንኪ ናይ ገድሊ ማለት እዩ። ብድሕሪኡ ከዓ ኣብ ዝተፈላለዩ ዞባታት ዝሰርሕ ስለ ዝነበርኩ ኣብኡ እውን ብኤክስቴንሽን እቕፅሎ ነይረ ማለት እዩ። ኣብ ገለገለ ቦታታት ግን ናይ ኤክስቴንሽን ቦታ ስለ ዘይነበረ ኣይቀፀልክዎን። ብዝኾነ ግን ካብ መጀመርታ ኣትሒዘ ናይ ትምህርቲ ህርፋን ነይርኒ። ኣብዚ ግዜ እዚ ኣቶ ወልዱ ደቁ ነቲ ዝተረሓወ ዕድል ትምህርቲ ብግቡእ ንኽጥቀምሉ ብትኩረት እዩ ዝሰርሕ ነይሩ። በዚ ኸኣ ኣብቲ ዝወሃብ ኣካዳሚያዊ ትምህርቲ ሓገዙ ብዘይተቖጠበ መንገዲ ይልግስ ነይሩ። ድሕሪ እዚ ግን ደረጃ ትምህርቱ ሻድሻይ ክፍሊ ስለ ዝነበረ፣ ደቁ ኸኣ ናብ ሻብዓይን ሻሙናይን ልዕሊኡን ስለ ዝሰገራ፣ ኪንዮ ናይ ኣቦነት ደገፍ ኣብ ዝወስድኦ ዝነበረ ኣካዳሚያዊ ትምህርቲ ኣትዩ ሓገዝ ክህብ ዓቐብ ኮኖ። እዘን ቆልዑ እዚአን ኣብ ኤለመንታሪ ከለዋ ካብ ዝተፈላለዩ ዞባታት እናመጻኹ ይሕግዘን ነይሩ ማለት እዩ። ዳሕራይ ኣብቲ ጁኒየር ምስ ኣተወ ግን ፍርቂ ምሕጋዝ ፍርቂ ከዓ ምክታል እዩ ማለት እዩ። ኣብ ሰከንደሪ ስኩል ምስ ኣተዋ ግን ምክታል ተዘይኮይኑ ክሕግዘን ዓቕሚ ኣይነበረንን። ይኹን ደኣ እምበር ኣቶ ወልዱ ተኽላይ ባህጊ ትምህርቲ ስለ ዝነበሮ ማእከል ምእራምን ተሃድሶን ኤርትራ ትምህርቱ ንኽቕጽል ብዘርሓዎ ዕድል ብልዑል ወንን ባህግን እዩ ቀጺልዎ። ኣብ 2002 ከኣ ናይ ካልኣይ ደረጃ ትምህርቱ ዛዚሙ ብሞያ ነርሲን እውን ተመሪቑ ነይሩ እዩ። ደቁ እውን ናብ ኮሌጅ ተጸንበራ። ሕጂ እውን ኣቶ ወልዱ ተኽላይ ድሌት ትምህርቱ ኣብዚ ኣየብቅዐን፣ ክቕጽል እዩ ወሲኑ። ዳግማይ ዕድል እውን ተራሒሉ። ድሕሪ ናይ 4 ዓመት ትምህርቲ ኸኣ ምስተን ብዓውዲ ትምህርቲ መራኸቢታት ቴክኖሎጂን ላቦራቶሪ ሳይንስን ብመዓርግ ዲግሪን ዲፕሎማን ዝተመረቓ ሄለንን ልዋምን ዝተባህላ መንእሰያት ደቁ ክምረቕ ዝበቕዐ። ኣብዚ ናይ ኮሌጅ ዝኣተኹሉ ኸኣ ከም ኣጋጣሚ ምስታ ሓንቲ ጓለይ ማለት እዩ ኣብ ሓደ ሄልዝ ሳይንስ ኢና ንመሃር ነርና። ምናልባሽ እቲ ዲፓርትመንት ዝተፈላለየ ክኸውን ይኽእል። ኣብኡ ኸኣ ይሕገዝ እየ ነይረ እምበር ኣይሕግዝን እየ ነይረ። ናይ ብሓቂ ጽቡቕ ስማዕኒ ማለት እዩ። መጀመርያ ኣነ ኣብቲ ዝደለኽዎ ደረጃ ምብጻሐይ ማለት እዩ። ዳሕራይ ከኣ ምስ ክልተ ደቀይ ከኣ ኣብ ሓደ እዋን ማለት እዩ ብምምራቐይ ናይ ብሓቂ ዝስማዕኒ ማለት እዩ። ምምራቕ ፍረ ጻዕርኻ እትሓፍሰሉ ኣጋጣሚ ምዃኑ ዝገለጸት ብላቦራቶሪ ሳይንስ ዝተመረቐት መንእሰይ ሄለን ወልዱ፣ ኣብ ሓደ ወቕቲ ምስ ወላዲኣን ሓፍታን ክትምረቕ ምርኣያ ፍሉይ ተድላ ከም ዝተሰምዓ ትገልጽ። ደገፍ ናይ ወላዲ ኣሎ፣ ብጣዕሚ እዩ ዝሕግዘና ነይሩ። ብፍላይ ብንኣሽቱና ከለና እቲ እሱ ክገብሮ ዝግብኦስ ይገብረልና ነይሩ እዩ። ንሕና ኸዓ ኣይሓመቕናን ብዓቕምና ማለት እዩ። ሕጂ ካብ ቅድም ማለት ኣዲና ኢና ንፈልጥ ነርና ንሕና ሰለስቴና ከም ንምረቕ ገለ ዳርጋ ለሚድና ይጸኒሕና። ሽዑ መዓልቲ ግን ሰብ ተገሪሙ፣ ተሓጒሱ ገለ ክስዕመካ ገለ ክትሪኦ ከለኻ ንዓኻ ፍሉይ ሓጎስ መሊሱ ፈጥረልካ። ግን ብጣዕሚ እየ ተሓጒሰ። እሞ ኸዓ ምስ ኣቦኻ ኣብ ሓደ ኮሌጅ ንመሃር ነርና። መሊስና ኸዓ ኣብ ሓንሳብ ብምራቕና እንደ ሓያሎ ካብቶም ኣብቲ ጽምብል ዝተሳተፉ ዕዱማት መቕርብን ቤተሰብን ነዛ ስድራ እዚኣ ኣብነታዊት ስድራ ክብሉ ይገልጹ። ስራሕ ማራ ደስ ኢሉኒ እየ ዝሰርሖ። ኣብ ቤት ምኽኣ ከምኡ ሆስፒታል እየ ዝሰርሕ ዘለኹ፣ ሰርቪስ ማለት እዩ። ስጋብ ሕጂ ሕጉስቲ እየ ብስራሕ። ምስ መሳርሕተይ ይኹን ዋላ ምስቶም ፔሸንትስ ዝመፁና ማለት እዩ። ማለት ኣቦና እኳ ኣብ ዓብዩ ገለ ከሎ ቀፂልዎስ ንሕና ንኣሽቱስ ዘይንቕፅለሉ ምኽንያት የለን። ክቕፅል ገለ መደብ ኣለኒ ማለት እዩ። ትምህርቲ ጾታን ዕድመን ይኹን ሃይማኖት ዘይፈሊ ምዃኑ ዝገለጹ እዞም ተመረቕቲ፣ ኩሉ ዜጋ ብፍላይ ከኣ መንእሰያት ተፈጢሩ ንዘሎ ርሒብ ዕድል ትምህርቲ ብዝግባእ ክምዝምዝዎን ክጥቀሙሉን የዘኻኽሩ። ቀሊል ኣይኮነን እቲ ዕድል ዝፍጠረልካ። ከምዚ መጀመርታ የዛንየካ ክኸውን፣ ድሓር ምስ ሓለፍካ ግን የጣዕሰካ እንድዩ። ሕጂ ክንዛነ ከም ዘይብልና እቲ ዕድል ክንጥቀመሉ ኣለና። ጽባሕ ንግሆ ተጣዒስካ ዝምለስ ነገር ስለ ዘየለ። ናይ ትምህርቲ ዕድል ኣብ ሃገርና ጽቡቕ እዩ ማለት እዩ። ጥራይ ንመንእሰያት ዘይኮነሲ ዋላ ነቶም ብዕድመ ዝደፍኡ ከማን ጽቡቕ ከም ዘሎ ርዳእካ። ከም ሓደ ኣብነት ከኣ ኣነ እየ ማለት እዩ። ኣነ ከይሰልከኹ ክሳብ 2015 ተማሂረ ማለት እዩ። ብሜንታል ሄልዝ ነርሲንግ ከኣ ብዲግሪ ከኣ ዛዚመ እየ ማለት እዩ። ኣብ ሃገርና ተፈጢሩ ብዘሎ ሰፊሕ ናይ ትምህርቲ ሞያን ዕድላትን ዓመታዊ ብኣሽሓት ዜጋታት ተመሪቖም ኣብ ልምዓታዊ መደባት ዕዙዝ ተሳትፎ ክፍጽሙ ይረኣዩ ኣለዉ። መጨረሻ ክብሎ ዝደሊ፣ ብመጀመርያ ነቲ ነዚ ዕድል እዚ ዝኸፈተለይ ኣገልግሎት ማእሰርትን ተሃድሶን ኤርትራ፣ ብፍላይ ከኣ ንብሪጋዴር ጀነራል ግርማይ መሓሪ ምስ ኩሎም መሳርሕቱ ማለት እዩ የመስግን። ብኻልኣይ ከኣ ንኮሌጅ ሄልዝ ሳይንስ የመስግን። ከምኡ እውን ናይ ዝተፈላለዩ ሓገዛት ስለ ዝነበረኒ ነቶም ኣብዚ እዋን እዚ ዝሕግዙ ዝነበሩ ከማን የመስግን። ብዝያዳ ብዝያዳ ግን ናይ ኩልና ጾር ተሰኪማ ትኸይድ ዝነበረት በዓልቲ ቤተይ ማለት እዩ። ንዓ ኸኣ ብዝያዳ የመስግን ማለት እዩ።